Binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He covers the heaven with clouds, who prepares rain for the earth, who causes the grass to spring up on the mountains, and green herb for the service of men. Who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of man. The Lord will take pleasure in those who fear him and in those who hope in his mercy. Amen. Hallelujah. ኣሜን። ሃሌሉያ፣ ሃሌሉያ። ንኣምላኽና መዝሙር ውዳሴ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይህንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቁስሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይስምዖም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዜጐልብብ፣ ንምድሪ ዝናም ዜዳሉ፣ ናብ ኣኽራን ሳዕሪ ዜብቁል፣ ነቲ ንእንስሳን ንዝምህለሉ ጨጨዊት ኳኳትን ዝምግብ ዘምሩሉ። ንሓይሊ ፈረስ ኣይብሕጎን፣ ብኣእጋር ሰብ ኣይሕጎስን። እግዚኣብሔር በቶም ዘፍርህዎ፣ ጸጋኡ እውን ዝጽበዩ ይሕጎስ። ምሕራር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ የሩሳሌም ንእግዚኣብሔር ኣመስግኒ። ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይግበር፣ ብስብሒ ስርናይ ይጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎሂ። ንበረድ ከም ጸምሪ ይህብ፣ ንሃስሓይታ ከም ሓሙኽሽቲ ይብትኖ። ንበረዱ ከም ረፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ ይምሕኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ኣቦና ነው። ንእግዚኣብሔር ካብ ሰማያት ኣመስግንዎ፣ ካብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣዋምን ጽሕድታትን ኩልኹም ኣራዊትን፣ ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እንዳበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። Litany 1. Litany 1. After the gospel. Behold, I'm about to stand before the just judge, terrified and trembling because of my many sins. For a life spent in pleasure deserves condemnation, but repent, O my soul, so long as you dwell on this earth. For inside the grave does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. Amen. Hallelujah. ኣሜን። ሃሌሉያ። መዋእል ሰብ ዘይውዳእ እዚ ዓለም እዚ ኸኣ ንዘለኣለም ዝነብር እንተ ክኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለውኪ ነይሩ። ግንከ እቲ ጽፉፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ክዳዕን ስጋኺ ከሎኺ እንታይ እዩ እቲ እትብህዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወዓይኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓንናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ብጸዝባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል። Holy, holy, holy. Holy God, holy, mighty, holy, immortal, who was born of the Virgin Mary, have mercy on us. Holy God, holy, mighty, holy, immortal, who was crucified for us, have mercy upon us. Holy God, holy, mighty, holy, immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይቅረ በለልና፣ ኦ ጎይታ ኣበሳና ይቅረ በለልና። ኦ ጎይታ ንሕሙማት ኣብጽሓዮም ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ርድኣ መሓረና ኦ ጎይታ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላክና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ንለምንና። ኦ ቅድስቲ ድንግል ማርያም ወላዲት ኣምላክ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጸግወና ንለምንና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተዓመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበርስን ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎተ ሃይማኖት። ኣሜን። ጎይታ ጸሎተ ሃይማኖት። ጸሎተ ሃይማኖት። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረኣይን ዘይረኣይን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ካይተፈጠረ ምስኡ ህሉው ብዝኾነ ወልደ ኣብ ዋህድውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጠረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐበረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከመሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታናን ጎይታን መሕወይን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልኹሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሰግድ፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታትን ዘለዓለም ዓለም ዝመጽእ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ብሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈቕርኻ ቅረበለልና። ከም ዕብየት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ንሰውል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃልን። በእንተ ሥላሴከ። እግዚኦ ተሣሃልን። በእንተ ህላዌከ። እግዚኦ ተሣሃልን። በእንተ ርደትከ። እግዚኦ ተሣሃልን። በእንተ ትስብእትከ። እግዚኦ ተሣሃልን። በእንተ ልደትከ። እግዚኦ ተሣሃልን። በእንተ ማሕፀና ዘጾረከ። እግዚኦ ተሣሃልን። በእንተ አእዳዊሃ ለገሰሳከ። እግዚኦ ተሣሃልን። በእንተ አብራኪሃ ለሐቀፋከ። እግዚኦ ተሣሃልን። በእንተ አጥባቲሃ ለሐፀናከ። እግዚኦ ተሣሃልን። በእንተ ከናፍሪሃ ለሰዓማከ። እግዚኦ ተሣሃልን። በእንተ ዘባና ለሐዘለከ። እግዚኦ ተሣሃልን። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃልን። በእንተ ግዝረትከ። እግዚኦ ተሣሃልን። በእንተ ጥምቀትከ። እግዚኦ ተሣሃልን። በእንተ ጾምከ። እግዚኦ ተሣሃልን። በእንተ ሕማምከ። እግዚኦ ተሣሃልን። በእንተ ተእኅዞትከ። እግዚኦ ተሣሃልን። በእንተ ጥፍአትከ። እግዚኦ ተሣሃልን። በእንተ ዘሰለቡ ክዳነከ። እግዚኦ ተሣሃልን። በእንተ ቅሥፈትከ። እግዚኦ ተሣሃልን። በእንተ ቍርዓትከ። እግዚኦ ተሣሃልን። በእንተ ቀኖትከ። እግዚኦ ተሣሃልን። በእንተ ስቅለትከ። እግዚኦ ተሣሃልን። በእንተ ሞትከ። እግዚኦ ተሣሃልን። በእንተ ርግዘተ ገቦከ። እግዚኦ ተሣሃልን። በእንተ ውኅዘተ ደምከ። እግዚኦ ተሣሃልን። በእንተ ግንዘትከ። እግዚኦ ተሣሃልን። በእንተ ዝኅርከ። እግዚኦ ተሣሃልን። በእንተ ብካያ ለእምከ። እግዚኦ ተሣሃልን። በእንተ ሐዘና ለእምከ። እግዚኦ ተሣሃልን። በእንተ ገዓራ ለእምከ። እግዚኦ ተሣሃልን። በእንተ ትንሣኤከ። እግዚኦ ተሣሃልን። በእንተ ዕርገትከ። እግዚኦ ተሣሃልን። በእንተ ሥጋከ ወደምከ። እግዚኦ ተሣሃልን። በእንተ ዳግም ምጽአትከ። እግዚኦ ተሣሃልን። በእንተ ዳግም ምጽአትከ። እግዚኦ ተሣሃልን። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኪዳነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። እዩ ቅድመ ሰላም ለቅድስት ድንግል ምራተ አብ ወመበግኡ። ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክ። እግዚአብሔር አብ አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ጻድቃንሰ እምግባሮሙ ተምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ እሰመይ መሃርየ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ። ኃጢአተነ ወአድኅነነ ወተማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ በብዝኃ ምሕረት ደምስስ አበሳነ ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ በጽማእ ወትረ። ከሃሊ ዘውስተ አድባር። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ ሃሌሉያ። ወይእዜኒ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍሰ። አብ አምላከ ምሕረት። ማኅፀን ነፍስየ። አበ ንጉሠ ስብሐት። ማኅፀን ነፍስየ። በእግዝእየ ወአምላክየ። ማኅፀን ነፍስየ። ኩሉ ምግባረ እኩይ አድኅና ለነፍስየ። አበ አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። እግዚእየ ወአምላክየ። አማኅፅን ነፍስየ። ምግባረ እኩይ አድኅና ለነፍስየ። አምላከ ምሕረት። ማኅፀን ነፍስየ። ሀበ ንጉሠ ስብሐት። ሐፅን ነፍስየ። በእግዚእየ ወአምላክየ። ሐፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ንሳሎ ናስተምሮ ጻድቅ እስመ ጽድቅ ቃል ዘይክል ኩሉ ወአልቦ ዘይሳኖ። ከነዳያን ረዳኤ ምንዱባን። ናቤከ ተማኅፀነ። ኩሉ ወአልቦ ዘይሳኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ዘይክል ኩሉ ወአልቦ ዘይሳኖ። ከነዳያን ወተስፋ ቅቡጻን። ናቤከ ተማኅፀነ። ዐቀብከነ እምነግዕ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ማርያም እምነ። ባርከኒ ኣባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሳእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላም። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚእ። መሐረነ ክርስቶስ። መሐረነ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወወልድኪ ሣህሎ ይክፍለነ። ሰአሊ ለነ ማርያም። ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እግዚኦ፣ እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ቀቦሙ ለኵሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ ነፍሰ አቡነ እንጦንዮስ። እግዚኦ ቀቦ ለጳጳሳቲነ መቃርዮስ ወሲኖዳ። እግዚኦ ለሃገሪትነ ኤርትራ። እግዚኦ ለዛቲ ሃገር። እግዚኦ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። መዓት ኣቑረልና፣ ምሕረት ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። እንጸሞ ዘለና ጾም ድማ ኣምላኽና ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ነቦታትና ነቢያት ከም ተቐበልካሎም ተቐበለልና። ቅዱስ እግዚኣብሔር ኣምላኽና ብርሃነ ልደትካ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። መዓት ኣቑረልና፣ ምሕረት ኣውርደልና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ድማ ባሪካ ቀዲስካ ናትካ ገርካ ኣዕብየልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ሓድገልና። ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ኣሜን። ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ንሳትዮም ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ረስየነ ድልዋነ እስመ ሰሚዐ ወንጌል ቅዱስ። እግዚኦ አምላከ ኃያላን ስምዓኒ ጸሎትየ ወአጽምዓኒ አምላኩ ለያዕቆብ ወርእየኒ እግዚኦ ተአምኖትየ። እግዚኦ አምላከ ኃያላን ስምዓኒ ጸሎትየ ወአጽምዓኒ አምላኩ ለያዕቆብ ወርእየኒ እግዚኦ ተአምኖትየ። እግዚኦ አምላከ ኃያላን ስምዓኒ ጸሎትየ ወአጽምዓኒ አምላኩ ለያዕቆብ ወርእየኒ እግዚኦ ተአምኖትየ። እግዚኦ፣ እግዚኦ፣ እግዚኦ አምላከ ኃያላን ስምዓኒ ጸሎትየ ወአጽምዓኒ አምላኩ ለያዕቆብ ወርእየኒ እግዚኦ ተአምኖትየ። እግዚኦ አምላከ ኃያላን ስምዓኒ ጸሎትየ ወአጽምዓኒ አምላኩ አምላኩ ለያዕቆብ ወርእየኒ እግዚኦ ተአምኖትየ። እግዚኦ አምላከ ኃያላን። ኣምላኩ ለያዕቆብ ወርእየኒ እግዚኦ ተአምኖትየ። ሃሌሉያ። ቁሙ ወአጽምዑ ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘሰበከ ዮሐንስ ቃል ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንምርሓሉ፣ ተኣዘዝናዮ ክንፍጽመሉ፣ ብመንፈስ ዓቢና ድማ መገድኻ ክንሕዘሉ፣ ናብ ሰማይ ክንጥምተሉ ንስኻ ሓግዘና። እንጾሞ ዘለና ጾም ድማ ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብርሃነ ልደትካ ብደሓነ ሰላም ኣብጽሓና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቶ ጽድቆ ዘአወፈየነ አወፈይኩከ። መንግስትን ሰማያት ቀሪባ እያ እሞ እመኑ ተነስሑ። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 1 ካብ ቁጽሪ 35 ክሳብ 45። ንጽባሓይቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ምስ ረኣዮ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖሞ ንኢየሱስ ሰዓብዎ። ኢየሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ። ንሱ ቅድም ንሓዊ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ናብ ኢየሱስ እውን ኣምጽኦ። ኢየሱስ ከኣ ጠሚትዎስ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ኢኻ፣ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽባሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤት ሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት። ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። መንፈስከ። አእኵትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣእምሮኣ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ኩሉ ድማ ተቐበለልና። ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና። መዓት መቑረሪ፣ ምሕረት ድማ መውረዲ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ድማ ናብ ጽቡቕ ቀይረልና። ውግእን ወረ ውግእን፣ ጥሜትን ፌራን፣ ምንቅጥቃጥ ምድርን ኩሉ ሕማቕ ነገር ኣርሒቕካ፣ ሰላምካ፣ ህድኣትካ፣ ርግኣትካ ኣውርደልና። ዝወለድናዮም ኩሎም ባሪኽካ ቀዲስካ ናትካ ገርካ ኣዕብየልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ርሑቕ፣ ኣብ ቀረባ፣ ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህለላ ምሳና ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ብሕያውነቱ ጠሚቱ ዘይግብኣና ክነስና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ነታ ዝሃበና ሰዓትን መዓልትን ድማ ብጥዕና ብህይወት ሓልዩ ንምህልላ፣ ንጸሎት፣ ንምስጋና ክንእከብ ስለ ዝፈቐደልና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ፣ ዘቕረብናዮ ለመና ድማ ኣምላኽና ከም ቃልና፣ ከም ቃሉ ጸሎትና፣ ምህልላና ሰሚዑ ተቐቢሉ ድማ ኩሉ ኩነታትና ዝልውጥ፣ ነቲ ዝመረረ ዘጥዕም፣ ነቲ ዝኸፍአ ዘጸብቕ፣ ነቲ ዝጸልመተ ድማ ዘብርህ፣ ነቲ ዝቐይነነ ድማ ዘቕንዕ ክገብረልና ፍቓዱ ይኹነልና። ኣቐድም ኣቢልና ወንጌል ዮሃንስ ምዕራፍ 1 ካብ ቁጽሪ 35 ክሳብ 45 ኣንቢብና ነይርና። ደጊመ ከንብቦ እየ። ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ኢየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖሞ ንኢየሱስ ሰዓብዎ። ኢየሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ። ንሱ ቅድም ንሓዊ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ናብ ኢየሱስ እውን ኣምጽኦ። ኢየሱስ ከኣ ጠሚትዎስ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ኢኻ፣ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽባሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤትሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፈ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ብወዲ ዝኣምን ናይ ዘለኣለም ህይወት ኣለዎ። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ግዜ ካብዛ ዘንበብናያ ምዕራፍ ቁጽሪ 37፣ እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖም ንኢየሱስ ሰዓብዎ ዝብል መበገሲ ገርና ክንመሃር ኢና እሞ፣ ኣምላኽና ኣባይ ሓዲሩ ንኹልና ዝኸውን ክምህረና፣ ናቱ እምበር ናተይ ምእንቲ ከይዛረብ ኣብ ጸሎትኩም ዘኩሩኒ። ነቲ ንኹሉ እንሰምዖ ቃሉ ድማ ኣብ ክንዲ ሓደ 30፣ 100 ሰናይ ፍረ ክንፈርየሉ ኣምላኽና ንኹልና ይሓግዘና። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖም ንኢየሱስ ሰዓብዎ። ዮሃንስ መጥምቅ እቲ ኣብ እርግንኦም ኣብ ሽምግልንኦም ዝወለድዎ ካህን ዘካርያስን ኣዲኡ ኤልሳቤጥን ናይ እግዚኣብሔር ጸራግ መገዲ ኮይኑ፣ ቀቅድሚኡ መገዲ ዘቕንዕ ዝነበረ፣ ኣብ ጉዕዞኡ ከሎ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ እሞ፣ ንኢየሱስ ክሓልፍ ከሎ ምስ ረኣየ፣ "እንሆ ገንሸል ኣምላኽ" በለ። ክብርን ምስጋናን ንኣምላኽ ይኹን። እዚ ቃል እዚ ኣብዛ ምዕራፍ እዚኣ ካልኣይ ግዜ እዩ ዝደግሞ ዘሎ ዮሃንስ መጥምቅ። ኣብ ቁጽሪ 29 እውን፣ ንጽባሒቱ ዮሃንስ ናብኡ ክመጽእ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ ይብለና። ዮሃንስ ክርስቶስ ክሓልፍ ከሎ፣ "እንሆ ገንሸል ኣምላኽ" ኢሉ ስለ ዝመስከረን ዕብየቱን ኣምላኽነቱን ሰራይ ሓጢኣት ምዃኑን እቶም ደቀ መዛሙርቲ ምስ ዮሃንስ ዝነበሩ ምስ ሰምዑ፣ እቶም ክልተ ካባኻ ዝዓቢ፣ ካብዚ ዮሃንስ ዝዓቢ እዩ ኢሎም ድማ ንክርስቶስ ሰዓብዎ ይብለና። ንክርስቶስ ዝስዕባ ነፍሳት ይሃበና። ምስ ክርስቶስ ጀሚርና ምስ ክርስቶስ ክንውድእ፣ ናይ ክርስቶስ ኮይንና ናይ ክርስቶስ ክንውድእ እግዚኣብሔር ንኹልና ይሓግዘና። ንዕኡ ሰዓብዎ እሞ ኢየሱስ ከኣ ግልጽ ኢሉ ረኣዮም። ክስዕብዎ ከለዉ ድማ እንታይ ትደልዩ ኣለኹም? እንታይ ክትርእዩ ትደልዩ ኣለኹም በሎም። ንሳቶም ድማ ረቢ፣ ትርጉሙ መምህር፣ ኣበይ ሰፊርካ ኣሎኻ በልዎ። ምኽንያቱ ካልእ ሃብታም ኮይኑ ከይረኣዮም፣ ጽቡቕ ገዛ ዘለዎ፣ ብዙሕ ንብረት ዘለዎ፣ ብዙሕ ናይዛ ዓለም እዚኣ ብልጭልጭ ዘለዎ መሲልዎም ይስዕብዎ ከይህልዉ፣ እንታይ ክትርእዩ ትደልዩ ኣለኹም በልዎ። በሎም እሞ ኣበይ ሰፊርካ ኣሎኻ በልዎ። ንሱ ድማ ንዑ ረኣዩ በሎም። ኣበይ ከም ዝሰፈረ ድማ መጺኦም ረኣዩ እሞ ምሉእ መዓልቲ ምስኡ ወዓሉ። ኣስታት 10 ሰዓት ኣቢላ ኸኣ ነበረት። ሕጂ ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተ ሓደ መን እዩ ነይሩ? እንድርያስ ሓዊ ጴጥሮስ እዩ ነይሩ። ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 10 ቁጽሪ 17 ሃዋርያ ጳውሎስ እንታይ እዩ ዝብለና? እምበኣርሲ እምነት ካብ ምስማዕ እያ፣ ምስማዕ ድማ ብቃል ክርስቶስ እዩ። እምነት ካብ ምስማዕ እያ፣ ምስማዕ ድማ ብቃል ክርስቶስ እዩ። እዞም ንክርስቶስ ዝሰዓብዎ ካብ ዮሃንስ ምስክር ገንሸል ኣምላኽ ዝብል ምስ ሰምዑ፣ ነቲ ዝሰምዕዎ ብእምነት ተቐቢሎም፣ እምነት ድማ ካብ ምስማዕ ምዃና ተረዲኦም እዮም ንክርስቶስ ዝሰዓብዎ። እምነት ካብ ምስማዕ ምዃና ተረዲእና፣ እቲ ምስማዕ ድማ ብቃል ክርስቶስ ምዃኑ ፈሊጥና ኣስተንቲንና፣ ንጎይታ ዝስዕባ ነፍሳት፣ ንጎይታ ዝኽተላ ነፍሳት ንዓይ ንዓኹም ኣምላኽ ይሃበና። ኣብ ወንጌል ዮሃንስ እውን ምዕራፍ 4 ካብ ቁጽሪ 39 ክሳብ 42 ዘሎ እንተ ደኣ ርኢና፣ ስለታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል፣ ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ። እቶም ሳምራውያን ናብኡ መጺኦም ምሳታቶም ክቕመጥ ለመንዎ። ኣብኡ ኸኣ ክልተ መዓልቲ ወዓለ። ኣዝዮም ዝበዝሑ ድማ ስለ ቃሉ ኣመኑ። ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሕን ዓለም ምዃኑ ሰሚዕናን ፈሊጥናን እምበር ኣይ ብዘረባኽን ኢና እንኣምን ዘለና ይብልዋ ነበሩ። ስለ ቃሉ ኣምላኽና ምስጋና ይብጽሓዮ። እዛ ሰበይቲ እዚኣ ብዘይ ሰዓቱ፣ ብዘይ ግዚኡ፣ ቀትሪ ምድሪ ናብ ሩባ ማይ ክትቀድሕ ዝኸደት፣ ኣብኡ ድማ ጎይታ ዝረኸባ፣ ኩሉ እንታይነታ ድማ ከይሓተታ፣ ውሽጣ ኩነታታ እንታይ ዓይነት ምዃና ስለ ዝነገራ። እታ ሰበይቲ ድማ ከይዳ ናብ ደቂ ዓዳ እንታይ ኢላ? ዝገበርክዎ ዘበለ ኩሉ ዝነግረኒ ኢላ መስከረት እሞ፣ ናታ ምስክር፣ ናታ ቃል ሰሚዖም ድማ ብዙሓት ሳምራውያን ብእኡ ኣመኑ። ንሕና ኣሚንና ካልእ ከነእምን፣ ንሕና ቀሪብና ንኻልኦት ከነቕርብ፣ ንሕና ምስ ኣምላኽ ተዓሪቕና ንኻልኦት ድማ ናይ ዕርቂ ምኽንያት ክንከውን እግዚኣብሔር ኣምላኽና ንኹልና ይሓግዘና። ምኽንያቱ እዛ ሰበይቲ እዚኣ ንመጀመርያ ጓል ኣንስተይቲ ኮይና ወንጌል ዝሰበኸት፣ ወንጌል ድማ ዘበሰረት እያ። ዓልየታ ካልእ ዝነበረት፣ ሳምራዊ ዝነበረት፣ ግናኸ እቲ ኩሉ ናይ ልባ ምስ ነገራ ከይዳ ድማ እቲ ንሳ ዝጠዓመቶ ክጥዕሙ፣ እቲ ንሳ ዝረኣየቶ ክርእዩ ድማ ናብ ደቂ ዓዳ ናብ ከተማ ከይዳ ንብዙሓት ምስ ነገረት፣ ብዙሓት ሳምራውያን ድማ በቲ ንሳ ዝበለቶም ኣመኑ። ዳሕራይ እቶም ሳምራውያን መሊሶም ምስኣቶም ክቕኒ፣ ምስኣቶም ክቕመጥ ድማ ንጎይታ ለመንዎ እሞ፣ ክልተ መዓልቲ ድማ ምስኣቶም ወዓለ። ጎይታ ምሳኻ ክቕመጥ ከሎ፣ እስኻ ምስ ጎይታ ክትቅመጥ ከለኻ፣ ጎይታ ምሳኻ ክውዕል ከሎ፣ እስኻ ድማ ምስ ጎይታ ክትውዕል ከለኻ ክንደይ ጥዑም እዩ። እቲ ትምገቦ ቃል፣ ቃል ህይወት፣ እቲ ትሰምዓ ቃል፣ ቃል ሰላም። ክልተ መዓልቲ ምስኣቶም ወዓለ እሞ፣ ኣዝዮም ዝበዝሑ ድማ ስለ ቃሉ ኣመኑ። ኣብቲ ክልተ መዓልቲ ጎይታ ምስኦም ዝወዓለ ድማ፣ ነቲ ቃሉ ሰሚዖም ድማ ብዙሓት ሰባት ብእኡ ኣመኑ። ነታ ምኽንያት ንክርስቶስ ክርእይዎ ዝኾነቶም ሰበይቲ ድማ እንታይ ኢሎማ? ደጊምሲ ኣይ ብዘረባኽን ባዕላትና ደኣ ንሱ ክርስቶስ መድሕን ዓለም ምዃኑ ሰሚዕናን ፈሊጥናን እምበር፣ ኣይ ብዘረባኽን ኢና እንኣምን ዘሎና ድማ በልዋ። ምስማዕ፣ እምነት ካብ ምስማዕ እያ፣ ምስማዕ ድማ ብቃል ክርስቶስ እያ። እዛ ሰበይቲ እንታይ እያ ኮይናቶም? ምኽንያት ናብ ክርስቶስ መምጽኢ እያ ኮይናቶም። ናብኡ ምስ መጹ ድማ ሰሚዖም፣ ተማሂሮም ድማ ብሓቂ ክርስቶስ መድሕን ዓለም ምዃኑ ድማ መስኪሮም። እቶም ናቱ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። እቶም ናቱ ሳጒጎሞ፣ እቶም ናቱ ምቕባል ኣብየሞ፣ እቶም ናቱ ንሞት ፈሪዶሞ፣ እቶም ዘይፈልጥዎ ካልእ ዝዓልየቶም ዝነበሩ ሳምራውያን ግና መድሕን ዓለም ምዃኑ ድማ ናይ ሓቂ ምስክር መስኪሮም። ብዝሰምዕዎ፣ ብዝረኣይዎ። ሃዋርያ ጳውሎስ እውን ኣብ ካልኣይ ቆሮንጦስ ምዕራፍ 6 ቁጽሪ 2 እንታይ እዩ ዝብለና? ብቕብልቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ ይብል እዩ እሞ፣ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ስለ ቃሉ ኣምላኽና ምስጋና ይብጽሓዮ። ብቕብልቲ ግዜ እንታይ ገበርኩኻ? ሰማዕኹኻ። ብመዓልቲ ምድሓን ድማ ረዳእኹኻ ይብል እዩ እሞ፣ እታ ቅብልቲ ግዜ መዓስ እያ? ሕጂ እያ። እታ መዓልቲ ምድሓን ድማ ሕጂ እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቶም ንዮሃንስ ዝሰምዕዎ፣ ብኡ ንብኡ ንጽባሕ ንድሕር ጽባሕ ከይበሉ ንጎይታ ዝሰዓብዎ፣ ንሕና ድማ መዓልቲ ምድሓንና፣ እታ ምችእቲ ግዜ፣ እታ ቅብልቲ ግዜ መዓስ እያ እንተ ደኣ ኢልና፣ ሕጂ እያ፣ ዳሕራይ ኣይኮነትን። ሎሚ እያ፣ ጽባሕ ኣይኮነትን። ጽባሕ ኣይናህናን እያ። ጽባሕ ዋና ኣለዋ። እሞ በቲ ንሰምዖ ዘለና እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ እዩ እሞ፣ እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ድማ ሕጂ እያ። እንታይ ደልዮም እዮም? እንሆ ገንሸል ኣምላኽ ሓጢኣት ዓለም ዘርሕቕ ዝብል ቃል ምስ ሰምዑ ካብ ዮሃንስ እቶም ደቀ መዛሙርቲ ዝሰዓብዎ ድሕነት ደልዮም። እዛ መዓልቲ እዚኣ ንዓና መዓልቲ ድሕነትና እያ። ምችእቲ ዕለትና እያ። መዓልቲ ምድሓንና ሕጂ እያ እሞ ኢሎም ነቲ መድሕን ዝኾነ ክርስቶስ ዝሰዓብዎ፣ ንሕና ድማ ብቕብልቲ ግዜ ሰማዕኹኻ፣ እታ መዓልቲ ምድሓን ድማ ሕጂ እያ ብለና ኣላ እሞ፣ ነዛ መዓልቲ ምድሓን እዚኣ ክንጥቀመላ፣ ንመድሕን ክንስዕበላ፣ ንመድሕን ክንክተለላ፣ ንመድሃኒ ዓለም ድማ ደድሕሪኡ ክንስዕበላ፣ ንዓና ድማ እምነት ይወስኸና። እቲ ቅድም ንክርስቶስ መሲሕ ዝረኸቦ ካብቶም ክልተ ሓደ እንድርያስ ከይዱ ንመን ይምጽእዎ? ንሓዉ ንጴጥሮስ እዩ ኣምጺእዎ። ናብ ኢየሱስ ምስ ኣምጽኦ፣ ኢየሱስ ድማ ጠሚትዎ፣ "ንስኻ ስምዖን ወዲ ዮና፣ ንስኻ ኬፋ ኢኻ፣ ጴጥሮስ ዝትርጉሙ ኢኻ" ድማ ኢልዎ። ሎሚ ሓሓደ ሰብ ዶ ናብ ቤት ኣምላኽ ንምጽእ ኣለናስ ዋላ ዝተኣከበ ኢና ንብትን ዘለና ኣብ ዓለምና? ምኽንያት ምርሓቕ ዶ ምኽንያት ምቕራብ ኢና ንኸውን ዘለና? ምኽንያት ምእካብ ዶ ዋላ ምኽንያት ምብታን ኢና ንኸውን ዘለና? እቲ ንመሲሕ ዝሰዓበ ንሓዉ ድማ ከይዱ ኣምጽኦ። እሞ ንሕና መጺና ንኻልኦት ድማ ናይ ምምጻእ ምኽንያት ክንከውን እግዚኣብሔር ንኹልና ይሓግዘና። ኣብ ዕብራውያን ምዕራፍ 12 ቁጽሪ 2 እውን፣ "ናብቲ ሕፍረት ንዒቑ ስለቲ ብቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን ንኢየሱስ ንጠምት።" ቅጽል ኣቢሉ እንታይ እዩ ዝብለና? "ምእንቲ ከይትሕለሉን ከይትደኽሙን።" ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዓለም መሐለሊት እያ። ዓለም መድከሚት እያ። ብስራሕ ተድክመና፣ ብናብራ ተድክመና፣ ብውሉድ ተድክመና፣ ብሕማም ተድክመና፣ ብሓዘን ተድክመና፣ ብተፈላለየ ነገር ተድክመና እያ፣ ተሐልለና እያ። እሞ ምእንቲ ከይትደኽሙን ከይትሕለሉንሲ ናብቲ ሕፍረት ንዒቑ ስለ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ ዝተቐመጠ ጀማር እምነትናን ደምዳሚኣን ኢየሱስ ንጠምት። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናብ ጎይታ ናብ ኢየሱስ ተጠሚትና ሓይሊ እምበር ድኻም የለን። ጽቡቕ እምበር ሕማቕ የለን። በረኸት እምበር ስእነት የለን። ምልኣት እምበር ጎደሎ የለን። መኽሰብ እምበር ክሳራ የለን። እዞም ዝሰዓብዎ ከቢሮም እምበር ኣይሓሰሩን። ብርሃናት ቤተ ክርስቲያን፣ ንቤተ ክርስቲያን ብርሃና ተባሂሎም ዝጽውዑ ዘለዉ፣ ናብ ዓለም ወንጌል ዘዳረሱ ዘብጽሑ እዮም። ስለምንታይ? ኣብቲ በታ ምችእቲ ግዜ፣ በታ መዓልቲ ምድሓን ስለ ዝሰዓብዎ። ጽባሕ ከነርክበካ ኢና ተዝብልዎ ነበሩ፣ እቲ ናቶም ካልእ ምሓለፎ ነይሩ። ጽባሕ ደቂ ጽባሕ ኣለውዋ። ንሕና ደቂ መዓስ ኢና? ደቂ ሎም መዓልቲ ኢና። እሞ ናብቲ ጀማር እምነትናን ደምዳሚኣን ኢየሱስ ንጠምት። ናብ ኢየሱስ ዝጥምታ፣ ንኢየሱስ ጠሚተን ድማ ዝስዕባ ነፍሳት ይሃበና። ንዕኡ ስዒብና፣ ንዕኡ እንተ ጠሚትና፣ ንዕኡ እንተ ተኸቲልና ድማኒ ዝሓሰብናዮ ክሰልጠና፣ ዝደለናዮ ክንረክብ፣ ኣብ ዝደለናዮ ክንበጽሕ፣ ንዝሓተትናዮ መልሲ፣ ንዝደለናዮ ድማ ፍጻሜ ክንረኽበሉ ጎይታና እንታይ እዩ? ኩሉ እዩ። ክሳዕ መወዳእታ ግና ክንስዕቦ ደሊ፣ ክንክተሎ ደሊ፣ ክንቀርቦ ደሊ። እሞ ብኸምዚ ክንነብር እግዚኣብሔር ባዕሉ ንኹልና ጸግኡ የብዝሓልና። ናይ ኣዴና ቅድስቲ ድንግል ማርያም በረኸታ ረድኤታ ድማ ይኽፈለና። እዚ ዕለት እዚ ቤተ ክርስቲያንና ባእታ ማርያም ኢላ ትጽውዖ። 3 ዓመት ምስ ኣቦኣ ኢያቄምን ምስ ኣዲኣ ሃናን ከም ህፃን 3 ዓመት ተኸናኺኖም ምስ ኣዕበይዋ፣ ብዓንተውኡ ብመጀመሪኡ ውሉድ ክሓቱ ከለዉ እውን ንዓኻ ትኸውን፣ ንዓኻ ዝኸውን ኢሎም መብጽዓ ኣትዮም ስለ ዝነበሩ፣ ኣብ 3 ዓመታ በዚ ዕለት እዚ ናብ ቤተ መቕደስ ሒጆማ ዘረከብዋ፣ ዝኣተወቶ ናብ ቤተ መቕደስ ድማ ክትነብር ኣብኡ በዚ ዕለት እዚ ባእታ ማርያም ብኣ ኣተወ ማለት እዩ። ናብ ቤተ መቕደስ ዝኣተወትሉ ኣዴና ቅድስቲ ድንግል ማርያም እሞ በረኸታ ረድኤታ ይኽፈለና። ከምቲ ንሳ ኣብ ቤት ኣምላኽ ኣብ ቤተ መቕደስ ኣትያ ብቕድስና ህይወታ ዝፈጸመት፣ ንሕና ድማ ምእታውና ናብ ቤተ መቕደስ ንቕድስና፣ ንንጽህና፣ ንስርየት ሓጢኣት፣ ንኽብሪ ኣምላክ ክኸውን ድማ ናይ ኣዴና ቅድስቲ ድንግል ማርያም በረኸታ፣ ረድኤታ፣ ኣማላድነታ ድማ ኣይፈለየና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኩምኒ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖም ንኢየሱስ ሰዓብዎ። ሰዓብቲ ኣምላክ ኮይንና ክንነብር እግዚኣብሔር ጸጉኡ የብዝሓልና። ክብርን ምስጋናን ንኣምላኽ ይኹን። ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም። ማርያም ድንግል ማርያም እመ ብዙኃን ድንግል ማርያም፣ ማርያም ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን ናይ ኵላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን ናይ ኵላትና ኣደ፣ መፍቀሪ ሰብ ኢኺ ማዕከን ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪ ሰብ ኢኺ ማዕከን ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም። ማርያም ድንግል ማርያም እመ ብዙኃን ድንግል ማርያም፣ ማርያም ድንግል ማርያም እመ ብዙኃን። ክብሪ ኣሎና፣ ተስፋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ጎመራ መድኃኒት ዝሓደገልና ይመስገን ኣይታና። ካብ መዓት ናይ ሰዶም ናይ ጎመራ መድኃኒት ዝሓደገልና ይመስገን ኣምላኽና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም። ማርያም ድንግል ማርያም እመ ብዙኃን ድንግል ማርያም፣ ማርያም ድንግል ማርያም እመ ብዙኃን። ሓንቲ መዝሙር፣ ሓንቲ መዝሙር። ናውድ፣ ሓንቲ መዝሙር። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጎስካ ኣምላኽና ብዝማሬና ተሓጎሰልና። ዝጸለናዮ ጸሎት፣ ተማህለልናዮ ምህልላ፣ ኩሉ እግዚኣብሔር ኣምላኽና፣ እስኻ ትሰምዖ፣ እስኻ ትሪኦ፣ እስኻ ትቕበሎ ግበረልና። ሰሚዕኻ ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። እዚ ጾም እዚ ድማ ኣምላኽና ብመንፈስ እንዓብየሉ፣ ናብ ንስሓ ናብ ቁርባን እንቐርበሉ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሕማም ዘለዉ ብጸሎት ዘኩሩና ዝበሉና፣ ኣስማቶም ንፈልጦም ዘይንፈልጦም ኩላቶም ብዓይኒ ምሕረትካ ጠምተልና። ሕማሞም ፈውስ፣ ስባሮም ጸግን፣ ስቓዮም ኣቕልል፣ ሕዙናን ኣጸናንዕ፣ ጥምየን ጸሚኦም ዘለዉ ንስኣልና፣ ብስጋ ብነፍሲ ዝተኣስሩ ፍትሓልና። ኣብዛ ሰዓት እዚኣ ኣብ ጸበባ፣ ኣብ እህህታ፣ ኣብ ጭንቂ፣ ኣብ መከራ ዘለዉ ብዙሓት ኣለዉ እሞ፣ ጸበባኦም፣ መከራኦም ርኢኻ ናብ ራህዋ ናብ ሰላም ኣሰጋግረልና። ኣሜን። ዝወለድናዮም ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ኩሉ ዝወለደ የሐጉሰልና። ኣሜን። ወፊሮም ዘለዉ ደሓን የእትወልና። ኣሜን። ገሾም ዘለዉ ድማ ደሓን ምለሰልና። ኣሜን። ናይ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣሜን። ብኢድ መላእኽትኻ ሓልወና። ኣሜን። ምሳና ውዒልካ ኢኻ ነመስግነካ። ምሳና ክትሓድር ንምዕቆበካ። ከምቲ ናብ ቤትካ ብደሓነ ሰላም ዝኣኻኸብካና፣ ነናብ ቤትና ምኻድና ድማ ደሓን ሰላም ግበረልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅሩያን ሣህላተ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።